ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ዋዕላ ሃገራት ኣፍሪቃን ዓረብን ናብ ዋዕላ ስዑዲ ዓረብን ሃገራት ኣፍሪቃን ወሪዱ ሎም ዓርቢ ክካየድ እዩ። ኣብ መንጎ ሃገራት ኣፍሪቃን ሃገራት ዓረብን ንቀዳም 11 ሕዳር ኣብ ስዑዲ ዓረብ ክካየድ ተወጢኑ ዝነበረ ዋዕላ ንኻልእ እዋን ድሕሪ ምስግጋሩ ኣምሳያኡ ብሃንደበት ዋዕላ ስዑዲ ዓረብን ሃገራት ኣፍሪቃን ክካየድ ከም ዝተወሰነ ተሓቢሩ። ኣብቲ ሎሚ ዓርቢ 10 ሕዳር ዝካየድ ዋዕላ ስዑዲ ዓረብን ሃገራት ኣፍሪቃን ፕሬዚደንት ኤርትራ ኣቶ ኢሳያስ ኣፈወርቂ ዝርከቦም ብውሕዱ 13 መራሕቲ ሃገራት ኣፍሪቃ ክሳተፍዎ እዮም። ኣብ ዋዕላ ሃገራት ኣፍሪቃን ዓረብን ክሳተፋ መዲበን ዝነበራ ሃገራት ዓረብ ግና ኣብ ቃዛ ኣብ ዘሎ ምዕባለታት ብምትኳር ን11ን 12ን ሕዳር ካልእ ህጹጽ ዋዕላ ሰሪዐን ኣለዋ። ኣብ መንጎ ሃገራት ኣፍሪቃን ዓረብን ንቀዳም 11 ሕዳር ኣብ ስዑዲ ዓረብ ክካየድ ተወጢኑ ዝነበረ ዋዕላ ብሰንኪ ኣብ ቃዛ ዘሎ ምዕባለታት ንኻልእ እዋን ከም ዝተሰጋገረ እዩ ሚኒስትር ጉዳያት ወጻኢ ስዑዲ ዓረብ ብሰሉስ 7 ሕዳር ገሊጹ። እቲ ሚኒስትሪ ኣብ መግለጺኡ መበል ሓሙሻይ ዋዕላ ሃገራት ኣፍሪቃን ዓረብን ናብ ካልእ ዘይተሓበረ ዕለት ንክሰጋገር ዝተወሰነ ምስ መራሕቲ ሃገራት ኣፍሪቃን ዓረብን ብምልዛብ ምዃኑ እዩ ሓቢሩ። ነቲ ኣብ መንጎ ሃገራት ኣፍሪቃን ዓረብን ክካየድ ተወጢኑ ዝነበረ ዋዕላ ናብ ካልእ እዋን ዘሰጋገረ ስዑዲ ዓረብ ኣብ ክንድኡ ኣብ መንጎ ሃገራት ዓረብን እስላምን ኣብ ጉዳይ ቃዛ ንምዝታይ ህጹጽ ኣኼባ ሰሪዓ ምህላዋ እያ ኣረጋጊጻ። ንግስነት ስዑዲ ዓረብ ምስ ሃገራት ኣፍሪቃ ንሎሚ 10 ሕዳር ከተካይዶ ዝወሰነት ዋዕላ ብተብተብ ዝተወደበን ብዙሕ ኣተኩሮ ዘይተዋህቦን ምዃኑ እዩ ተሓቢሩ። ስዑዲ ዓረብ ምስ ሃገራት ኣፍሪቃ ናይ ኣስታት 500 ሚልዮን ዶላር ንግዳዊ ልውውጥን ወፍርን ንምክያድ መደብ ከም ዘለዋ እውን ምስዚ ዋዕላ ኣተኣሳሲራ ገሊጻ ኣላ። ጸብጻብ ዩኔስኮ ከም ዘመልክቶ ኣብ መንጎ ጥሪ 2022 ክሳብ ሓምለ 2023 ካብ 10 ሃገራት 69 ጋዜጠኛታት ከም ዝተቐትሉ ይሕብር። ብደረጃ ዓለም እቶም ዘይተፈትሑ ጉዳያት ቅትለት ጋዜጠኛታት ካብ ነፍሲ ወከፍ 10 ፍጻሜታት ኣስታት ትሽዓተ ዝሕዙ ኮይኖም፣ ብፍላይ ኣብ 2 ሕዳር መበል 10 ዓመት ዝኽሪ ኣህጉራዊ መዓልቲ ንገበናት ኣንጻር ጋዜጠኛታት ዝፍጸም መቕጻዕቲ ንምውጋድ ኣብ ዝተኸብረሉ እዋን ኣዝዩ ዓቢ ቁጽሪ እዩ ተባሂሉ። ብመሰረት ጸብጻብ ዋና ዳይሬክተር ድሕነት ጋዜጠኛታት ዩኔስኮ፣ ላቲን ኣሜሪካን ካሪብያንን ዝበዝሐ ቅትለት ጋዜጠኛታት ዘለወን ሃገራት ኮይነን ይቕጽላ ኣለዋ። ዩኔስኮን መሻርኽቶን ህጹጽ ኣድላይነት ስጉምቲ ብምግንዛብ ብዕለት 3 ሕዳር 2023 ኣብ ዋሽንግተን ዲሲ ተኣኪቦም ኣቓልቦን ደገፍን ማሕበረሰብ ዓለም ጸዊዖም። እቲ ዘተ ኣብ ስደት ጋዜጠኛታት ዘጋጥሞም ብድሆታት፣ ዝደልይዎ ደገፍን ኣብ ላቲን ኣሜሪካን ካሪብያንን ዝካየድ ዘሎ ክልተ ተበግሶታት ዩኔስኮን ገሊጹ። እዚ ብኣህጉራዊ ፕሮግራም ልምዓት ርክብ ዩኔስኮ ዝድገፍ ፕሮጀክት ካብ ፈረንሳ፣ ሆላንድን ፖላንድን ብዝገበርዎ ኣበርክቶ ኣብ 2022 እዩ ጀሚሩ። ኣብ ግጭትን ድሕሪ ግጭትን ንዝርከቡ ጋዜጠኛታት ውሑስ ቦታታት ዝህብ ኮይኑ፣ ብፍላይ ኣብ ተመዛበልትን ዲያስፖራ ጋዜጠኛታትን ትኹረት ይገብር። ኣብ ዩክሬን፣ ፓኪስታን፣ ንጋዜጠኛታት ኣፍጋኒስታንን ሱዳንን መጽለሊ ናይ ስራሕ ቦታታትን ስራሕ ንምቕጻል ዘድልዩ ጸጋታትን ከምኡውን ዕድላት ስልጠና ከምኡውን ሕጋውን ስነ ኣእምሮኣውን ደገፍ ንምሃብ ናይ ፈተነ ምዕራፋት ይቕጽል ኣሎ። ፊፋ ምስ መሻርኽቱ ብምትሕብባር ሓድሽ ጻውዒት ፕሮጀክትታት ስፖርት ደቂ ኣንስትዮ ከም ዘውፅአ ገሊጹ። ካብ ፊፋን GIZን ማለት ሚኒስትሪ ቁጠባዊ ምትሕግጋዝን ልምዓትን ጀርመን ከምኡውን ትካል ልምዓት ፈረንሳ ማለት AFD ብምትሕብባር ብስፖርት ቢሉ ደቂ ኣንስትዮ ንምሕያል ዝዓለመ መደብ ኣበጊሱ። እዚ ፕሮጀክት እዚ ኣገዳስነት ኩዕሶ እግርን ስፖርትን ብዘይካቲ ብሓፈሻ ኣብ ሕብረተሰብ ዝፈጥሮ ማሕበራዊ ምትእስሳርን ሓድነትን ጾታዊ ማዕርነት ንምሕያል ንደቂ ኣንስትዮ ብዝያዳ ኣብ ስፖርት ምስታፍ ዝዓለመ መደብ እዩ። ካብ 2 ሕዳር 2023 ጀሚሩ ድማ ካብ 30 መሻርክቲ ሃገራት GIZ ዝመጻ ትካላት ንድፊ ፕሮጀክት ክቐርባ ዘኽእል እዩ። ቃልሲ ኣንጻር ጾታዊ ዘይምዕሩይነት፣ ቃልሲ ኣንጻር ጾታዊ ዓመፅ፣ ምሕያል ደቂ ኣንስትዮን ምሕያል ተርአንን ዝብሉ ዕላማታት ሒዞም ዝቐርቡ እማመታት ጥራዮም ድማ ክምርመሩ። እዚ መደብ እዚ ንሓይሊ ለውጥን ማሕበራዊ ምትእስሳርን ስፖርት ብምጥቃም ኣብ ምሕያል መንእስያት ደቂ ኣንስትዮ ዝህቦ ኣበርክቶ ሓጋዚ እዩ። እዚ ድማ ጾታዊ ማዕርነት ንምርግጋጽን ተሳትፎ ደቂ ኣንስትዮ ኣብ ሓላፍነት ንምሕያልን ዝዓለሙ እዮም ክትብል ጀንስ ኤልስነር ካብ መደብ ስፖርት ንልምዓት ኣፍሊጣ። ተሳትፎ ደቂ ኣንስትዮ ኣብ ስፖርት ካብ ግዜ ናብ ግዜ እኳ እናዓበየ እንተመጸ ከምቲ ዝግባእ ዘይምዃኑ ግና ይእመን። መብዛሕትኡ ግዜ ምስ ናይ ደቂ ተባዕትዮ ስፖርታዊ ግጥማት ክነጻጸር እንከሎ፣ መራኸቢ ብዙሃን ንናይ ደቂ ኣንስትዮ ስፖርታዊ ውድድራት እኹል ሽፋን ኣይሂባን። ሃገራዊት ጋንታ ደቂ ኣንስትዮ ኣሜሪካ ንማዕርነት ብዝገበረቶ ቃልሲ ንደቂ ተባዕትዮን ደቂ ኣንስትዮን ተጻወትቲ ሃገራዊት ጋንታ ማዕረ ደሞዝ ክረኽቡ ዘረጋግጽ ስምምዕ ክትረክብ እንከላ፣ ብዙሓት ኣህጉራውያን ፌደሬሽናት ንደቂ ኣንስትዮ ኣትሌታት ርትዓዊ ዝኾነ ደሞዝ ኣይከፍላን። ኣብ ዓመተ 2023 ፊፋ ነዚ ዘሎ ፍልልይ ናይ ደሞዝ ንምዕጻው ዝዓለመ ስጉምቲ ብምውሳድ፣ ንዋንጫ ዓለም ደቂ ኣንስትዮ 2023 ዝኸውን ተወሳኺ ብ300 ሚእታዊት ከም ዝወሰኸን ብድምር 135 ሚልዮን ዩሮ ከም ዝበጽሐን ኣፍሊጡ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።